عزوز سلامتنا بتاعكم زغبركم تعذبتي كما يتوعلون اللوم عرب إسران شموتن طري فرق معلتن فرنسا دلو زينا مسنادو حزنا لكم كريم لنا كسافة أمين مكتالكم بخبرز عدم يرمياس قبر العلي فلما أرأستاتو لعلواي قجللو خبرات هقرات مثل على وسم زي إرتراه ركبات كايدو نبرت زوبا ماكل استوارد اللون بروجكتات ماي بوحلو لاقباب كتكاملو مزاخر غريبو أب زوبا قاش باركا تقبار مدبات محبرة ودحنة تقمقيمو دنمارك أب ماليا وافراتون تسانحت سراويتها كتصحبو كم جمرت تقليتو منقست سوريا أب هاقرو عسكرو زلو سراويت أمريكا بغلطو فكوت تسويعو أب هاقراد زوبا دبواي أفريقيا بستغزته ببلاو معبل زورده سباو كسارتات كم زوسخت حبيرو أب زرزراتو أب إرترا ناي حموشة معالتات ناي سراح مبطاح زفتم زلو لعلواي لوه قجل حبرات هاقرات مس مينستراتن لعلو سمزن منقست إرترا ركباتا كايدو غازيتنيا ليديا تغلا مريم تصبصب اللوها ዕላማ ናይ ዝርክባት እዚ ብመሰረት እቲ ብ25 ጥሪ ዝተበገሰ ን5 ዓመታት መቓል ምትሕግጋዝ ንዘላቐ ምዕባለ ቀዳምነታት ሽርክነታዊ ዝምድናታት ብምልላይ ምትሕግጋዝን ውህደትን ምሕያል እዩ ሓላፊ ቁጠባዊ ጉዳያት ህግደፍ ኣቶ ሓጎስ ገብሪ ሂወት ምስቲ ጉጅለ ኣብ ዝገበሮ ርክብ ኣብ መሰረታዊ መትከላት ቁጠባዊ ፖሊሲ ኤርትራ ናይ ውሽጥን ወፃእን ንጥፈታት ንግድን ወፍርን ኣህጉራዊ ምትሕግጋዝ ኣብ ኤርትራ ዘሎ ብልጫታት ሰላምን ርግኣትን ስትራቴጂካዊ ኣቀማምጣን ዝምልከት ሰፊሕን ዝርዝራውን መብርሂ ብመንፅር ቀዳምነታት ኤርትራ ኣቕሪቦም ዘላቒ ምዕባለ ናብ ዘላቒ ቁጠባዊ ዕቤት ዘብፅሕ ፍኖት እዩ ዝበለ ኣቶ ሓጎስ እቶም ቀንዲ ኣተኩሮ ዘድልዮም ጽላታት ሕርሻ ሃብቲ ዓሳ ዕደና ምስናዕ ኣገልግሎታት ወደባት ማዕልቦ ነፈርትን ነፃ ዞባን ቱሪዝም ህንፀት ዓቕምታት ማለት ሰብኣዊ ፀጋታትን ቴክኖሎጅን ፀዓት ማይ ትሕተ ቅርፂ መጓዓዝያን መራኸቢታትን ምዃኖም ብምጥቃስ ኣብዚ ጽላታት ዝግበር ወፍርን ሽርክነትን እቲ ዕድላት ርሑብ ምዃኑ ኣነፂሩን ንዝቐረበሉ ሕቶታት መሊሶን ሚኒስተር ፍትሒ ፈውዚ ሓሽም ብወገና ምስቲ ላዕለዋይ ጉጅለ ልኡኽ ሕቡራት ሃገራት ኣብ ዝገበረቶ ርክብ ኣብ ኤርትራ ልዕልና ሕጊ ባህላዊ ውርሻ ምዃኑ እዚ ድማ ኣብ ዝተፈላለዩ ናይ ታሪክ መድረኻት ብዝግባእ ከም ተንጸባረቐ ኣብሪሃም ሕጊ ንመንነትን ባህልን ሃገርን ህዝብን ዝውክል ምዃኑ ዝጠቐሰት ሚኒስተር ፈውዝያ ሃገራት ኣፍሪቃ ነዛ ኣተኩሮ ሂበን ክሰርሓሉ ከም ዝግባእ ኣገንዚባ ኣብቲ ቀዋሚት ኣምባሳደር ኣብ ሕቡራት ሃገራት ወይዘሮ ሶፊያ ተስፋ ማርያምን ዝተሳተፈቶ ርክብ ልዕልና ሕግን ርሕውነት ኣገልግሎት ፍትሕን ዜግነታዊ ማዕርነት ስርዓተ ፍትሕን ምክልኻል ገበንን ኣብ ኤርትራ ከምኡውን ትካላዊ ምዕባለ ሚኒስትሪ ፍትሒ ብዝብል ኣርእስታት መጽናዕታዊ ወረቓቕቲ ቀሪቡን ዘተ ተኻይዱሉን ኣባላት ላዕለዋይ ጉጅለ ልኡኽ ሕቡራት ሃገራት ዘካየድዎ ርክባት ብዛዕባ ኤርትራን ቀዳምነታት መደባት ልምዓትን ንዝጸንሖም ድሩት ኣፍርጦ ብምስፋሕ ኣብቲ ተበጊሱ ዘሎ መቓን ምትሕግጋዝ ሓበራዊ መረዳእታ ክህልዎም ከም ዝሕግዞም ገሊፆም ላዕለዋይ ጉጅለ ልኡኽ ሕቡራት ሃገራት ኣቐዲሙ ብ25 ጥሪ እውን ምስ ሚኒስተር ሕርሻ ኣቶ ኣረፋይ ነበርህን ኣብ ሚኒስትሪ ፀዓትን መዓድንን ምስ ዋና ዳይሬክተር ክፍሊ ፀዓት ኣቶ ተስፋይ ዘካርያስን ተመሳሳሊ ርክባት ኣካይዱ ነይሩ እዩ ሚኒስተር ኣረፋይ ነበርሀ ነቲ ልኡኽ ኣብ ዝሃቦ መብርሂ ጽላት ሕርሻ ናይ ቀዳምነት ቁጠባዊ ፖሊሲ ኤርትራ ምዃኑ ብምጥቃስ ነዚ ጽላት እዚ ብዘላቕነት ንምምዕባል ኣብ ምዕቃብ ማይን ሓመድን ምርምራዊ ስራሓት ሓምላይ ወፍሪ ከምኡውን ምርባሕ ጥሪትን ምስሳን ውፅኢቱን ንዝካየድ ዘሎ ፃዕርን ገስጋሱን ብሰፊሑ ገሊፆም ምስ ዋና ዳይሬክተር ክፍሊ ፀዓት ኣቶ ተስፋይ ዘካርያስ ኣብ ዝተኻይደ ርክብ ድማ ኤርትራ ኣብ መዳያት ተተካእ ፀዓት ብሓፈሻ ኣብ ፀሓያዊ ፀዓት ድማ ብፍላይ ዘለዋ ብልጫታት ዝድህስስ ምልውዋጥ ሓሳባት ተኻይዶም حبريتا كاب منيستر طعنا تمالي أب ممرمر مأكلات زوباتات مأكل عن سبا قاش باركان بستقبره ناي لابراتوري مرمراتات اثران شو منتزيقاتات بكورونا فيروس ملكافون ترقاقيت الله نساتهم دما اثران هادن كاب ممرمر مأكلات زوبا مأكل كوينهم أدراشهم غزاباندا غودايف غزاغنيشة دكام حارة عدي قبراي عدو خالا منوخ سيتون باتعان شدوشة كاب ممرمر مأكلات زوبا عن سبا مالت حموشة كاب كرن حدا كاب عد تكليزان كمون حانتي كاب ممرمر مأكل بارنتو زوبا قاش باركانيهم
إذا خمدي لهم كله كورونا فيروس ترخيبهم أبو سبيطالات تعاقبهم كن كبر لهم تنحو 58 كابزوا ماكل 15 كابزوا دوب 10 كابزوا عن سبا 5 كابزوا دوبا قاي بحري 3 دما كابزوا قشواركا بتقلالا 91 زيغاتات حاويم كفانون كلو قال 75 عامات كابزوا ماكل دما بموت تفليا بز مسرة تقلالا قطري بكورونا فيروس تلخفو زيغاتات كساب لو 19436 بتصحلو 94 كابزيا محاوي مستفانو 97 بمستفاليو 335 دما جنا أبو سبيطالات تعاقبهم زركاويم منستر تعنا 27 طري كل تشحن 22 أب استفلا ከባቢታት ዞባ ማእከል ሕፅረት ዝተማይ ንምቅላል ፕሮጀክታት ማይ ተዋዲዶምን ይዋደዱን ኣለው እቲ ዝተዋደደ ፕሮጀክታት ቀጻልነት ክህልዎ ህዝቢ ብሕሉል ኣገባብ ክጥቀመሉን ብኽነት ማይ ከወግድ ድማ መዛኸሪ ቀሪቡሎ ወኪል ኤርና ዮናታን ዓብዮ ዘዳሎ ጸብጸብ ኣሎ ሳምራይት ሊቪዮ ከተቕርበያ ኣብ ዞባ ማእከል ብሓፈሻ ኣብ ገጠራዊ ክፋል ዝነብር ህዝቢ ድማ ብፍላይ ንዝተዋደደሉ ፕሮጀክታት ማይ ብውሕሉል ኣገባብ ክጥቀመሉን ማይ ከንቱ ከይበኽን ምክትታል ክገብርን ጨንፈር ሃብቲ ማይ ኣዘኻኺሩ ሓላፊት ጨንፈር ኣቶ ግርማይ ተኽለኣብ ምስ ኤሪና ኣብ ዝገበረው ቃለ ምሕትት ምስ መሻርክቲ ኣካላት መንግስቲ ብምትሕባር ኣብ 86 ዓድታት ዝተዋደደ 166 ፕሮጀክታት ጽሩይ ማይ ከም ዘሎ ኣብ 2021 ድማ ብልዕሊ 2 ሚልዮን ናቕፋ ኣብ ዓደር ዓዳ ንእዞባ ጋላ ንፍሒ ብፀሓያዊ ጸዓት ዝሰርሕን 4 መዕደሊ ነቑጣታት ዘለዎ ፕሮጀክት ከም ተሃንጸ ብምጥቃስ ንዝበለጸ ኣገልግሎት ነበርቲቲ ፕሮጀክታት ብኮሚታታት ከመሓድሮን ዝባኽን ማይ ከይህሉ ዕቱባት ክኾኑን ጸዊዑ ጥሬቱ ዝተሓለወ ማይ ንምስታይ ማይ ንዘቤታዊ ማይ ጥራሕ ከገልግል ካልኣይ ኣብ ከባቢ ጥሬቱ ንምሕላው ቀልቀል ካብ ምውፃእ ኣብቲ ከባቢ ጉሓፍ ካብ ምጉሓፍ ጉሓፍ ክበሃል ከሎ ሕጂ ሓደ ናይትሬት ዝበሃል ሰብ ዘምፆ ኣብ ትሕተ ባይታ ኮይኑ ዝብክል ንጥረ ነገር ስለ ዘሎ ድኹዒ ቀልቀል ካልእ ጉሓፋት ካብቲ ከባቢ ከኣሊ ብዘይካዚ ኣብ ዝሓለፈ ዓመት ኣብ ንኡሳን ዞባታት ሰረጫ በሪኽን ጋላነፍሕን ኣገልግሎት ኣቋሪፀን ፀንሓ መዕደሊ ማይ ዓድታት ወኪ ዓዲ ሸኻ ዓዲ ጽናፍ ዓዲ ሕደሮም ዝግብን ዓዲ ኣቋብን ከም ተጸገና ከምኡውን ልዕሊ 4 ኪሎ ሜትር ሻምብቆታት ማይ ብሓዲሽ ተተኪዩ ኣገልግሎት ክህብ ከም ዝበቕዐ ገሊጹ ኣብ 6 ዓድታት ዝተፈላለየ ዓይነት መምሕያሽ ካብቲ ዝነበሮ መምሕያሽ ተገብረሉ ማለት ቱቦታት ተባላሽ ዝነበረ ቱቦታትን ሶላርን ከም ጽገን ወይ ከም ስራሕ ተገይሩሎ ኣብዚ ተዘርጊሑ ዘሎ ቱቦታት ኣብዚ መምሕያሽ ተዘርጊሑ ዘሎ ቱቦታት 4285 ሜትር ኣቢሉ ይኸውን ናይ ሓንቲ ዓዲ እውን ሙሉእ ብሙሉእ እቲ ዝነበረ ሶላር ብኻልእ ተተኪኡ ከም ዘሎ እዚ ዓዲ ሕደሮም ትበሃል ዓዲ እዚኣ ሙሉእ ብሙሉእ እቲ ዝነበረ ብኻልእ መልክዕ ናይ ሶላር ተቐይሩላ ኣሎ ካልእ ኣብ 13 ዓድታት ሓፈሻዊ እቲ ተባላሽ ዝነበረ ንብረተን ብሓድሽ ብምቕያር ጽገናታት ተኻይድለን ሓደ ዓድታት ብሰንኪ ምንጻፍ ምንጭታት ማይ ጽሬቱ ዘይተሓለዉ ማይ ክሰትያ ተገዲደን ከም ዘለዋ ዝሓበረ ኣቶ ግርማይ ነዚ ጸገም እዚ ንምግታእን ንምቅላልን ዓድታት ትሕዝቶ ምንጭታት ማይ ንምውሓስ ማይ ኩዖታት ራህያታት ሓፅብታትን ዲጋታትን ክፍወሳ ኣተሓሳሲቡ ትሕተ ባይታዊ ማይ ተጠንቃቂ ተጸንፋፍን እዩ ነዚ ኣልቦ ክንገብረሉ ይግባና ዓተትካ ብዝከኣለን ምናልባት ካብ ዓድና ዓዲ ክፈላለያ ከላ ኣዝየን ንጥፋት ዓድታት ኣለዋ እተን ተዳኺመን ዘለዋ ዓድታት ግን ኣቓልቦ ክገብራሉ ማያን ክዕቅቡ ዘላታት ክሰርሑ ከትርታት ክገብሩ ራህያታት ክሰርሑ ዝላቦ ኣብ መወዳእታ ኣቶ ግርማይ ኣብ ጉሪታት ንዞባ ሰረጃ ብኣስታት 2 ሚልዮን ናቕፋ ዝዋደድ ዘሎ ሓድሽ ፕሮጀክት ጽሩይ ማይ ምዝዛም ከምኡውን መጽናዕቲ ትሕዝቶ ቀረማይ ዓድታት ጻዕዳ ክርስቲያን ጻዕዘጋ ዓዲ መርዓዊ ዓዲ ሽማግለን ሽንጅብሎቕን ላምዛን ምክያድ ኣብዚ ዓመት እዚ ክትግበር ዝተታሓዘ መደብ ምዃኑ ኣረዲኡ ኣብ ጉሪታት ሓደ ፕሮጀክት ዝተበገሰሎ ምናልባት ዝተፈላለዩ ምክንያታት ተዳናጊ ፀኒሕሎ ኣብዚ እዋን ግን ኣብ ምብጋስ ይርከብ እዚ ድሮ እቲ 1574 ኣቢሉ ዝኸውን ቱቦ ተዘርጊሑሎ እቲ ንዑ ዘድሊ ማተርያልስ ዳርጋ ብሙሉእ ተዳልዩሎ ኢልና ክንዛረብ ንኽእል ክመሓየሽ ተባሂለን 900 በፂሑ ዘሎ ናይ ክልተ ዓድታት ናይ ወክን ናይ ዓዲ ሻኻን ናብ ምዝዛም ገፀን ይኸዳ ኣለዋ
ኣብዚ ወርሒ ኣብዚ ካልኣይ ሳልሳይ ወርሒ እውን ክንዛዝሞ ተስፋ ንገብር ኣብ ዞባ ጋሽ ባርካ ንትግባረ መደባት ማሕበራዊ ድሕነት ኣብ 2011 ዝግምግም ርክብ ብ24 ጥሪ ኣብ ከተማ ባርንቱ ተኻይዱ ኣብ ጨንፈር ሚኒስትሪ ዕዮን ማሕበራዊ ድሕነትን ሓላፊ ኣህዱ ማሕበራዊ ድሕነት ኣቶ ተስፋ ገብርኤል ገብረስላሴ ኣብ ዘቕረቦ ፀብጻብ ኣብ 16 ንኡሳን ዞባታት ንዝርከቡ ጽጉማት ኣካላት ሕብረተሰብ ብሓፈሻ ስድራ ስዋኣት ድማ ብፍላይ ንመሕጋዝ መጽናዕቲ ከም እተገብረን ንትግባረን ናብ ዝምልከቱ ኣካል ከም ዘቐረበን ገሊጹ بمسارة تبصب دبس نسدرا سواتن دقف نتعليت سنكولان زي تقلل على 35 مليون نقفة كم التغفلة كوميتي مرقات مسالات قولان موقات قودات اللمتاتن كم زغمة نقديات محبراوي حسام كم قدام نتاتو جنزب وحجز كم التجبرة كل تميتين شعاتن تقومات وجنات بأستات كل 2 مليون نقفة كم تتعيسو نتقومات تمهرو واجع لعل كل تميتي شح نقفة حجزنا وتمرتي كم التجبرة مس HIV AIDS نزنبرو دما أستات 4 تميتي شح نقفة كم تعدل كفلة تخيل الله أما حضر زوبا قاش باركا أمباسادر محمود علي حري عبد اسمعو قال مقلال محبر قطبة وشجرات نستوسنو أكلات منقست رايز قداف أمام سلازيكونا أبرئست بمنستر عيون محبر ودحناتن سلاسل سرح أبركتو حبر السابن كالوت أكلات منقستن كعززات حساسيبو منستر عيون محبر ودحناتن ويزورو لول قبرا بابزهبتو مزاز مغال زتفلاليه ጸገማትን ስንክልናን ዘለዎም ዜጋታት ዝሕገዙለን ሰሪሖም ነብሶም ዝኽልሉን ባይታን ምፍጣር ዝካየድ ዘሎ ጻዕሪ ንምዕዋት ኩለን ኣብ ምርጋጽ ማሕበራዊ ድሕነት ዝነጥፋ ኮሚቴታት ክሕይላን ባዕድማነት ክነጥፋን ብምዝኸር መምሕዳራት ኣብ ምልላይ ሓገዝ ዘድልዮም ዜጋታት ዕቱባት ክኾና ኣተሓሳሲባ ኣብ ዞባ ዓንሰባ ዕቃበ ኣብ ዝተፈላለየ ከባቢታት ዝርከብ ቱሪዝማዊ ጸጋታት ክዓዝዝ መተሓሳሰብ ቀሪቡ ወኪል ኤረና ተስፋንኪኤል ገብሬስ ንዘዳለው ጸብጻብ ፍርቱና ዓንዶም ከተቕርበ ኣብ ዞባ ዓንሰባ ዝርከብ ቱሪዝማዊ ጸጋታት ብዝግባእ ተዓቂቡ ኣብ መዓላ ህዝብን ሃገርን ንኽውዕል ዝያዳ ኣድህቦ ክወሃቡ መተሓሳሰብ ቀሪቡ ኣብ ቤት ጽሕፈት ሚኒስትሪ ቱሪዝም ዞባ ዓንሰባ ሓላፊ ጨንፈር መጽናዕትን ምክትታል ጸጋታት ቱሪዝምን ኣቶ ፍስሓ ሃብተን የሪና ኣብ ዝሃቦ ሓበሬታ ኣብቲ ዞባ ጥንታዊ ኣሰራት ፍሉይ ቅዲ ዘለዎም ህንጻታት ዛዛሚ ግጥም ካልኣይ ኩናት ዓለም ዝተኻየደሉ ጥንቁላሓስ ኣብ እዋን ብረታዊ ቃልሲ መሪር ግጥማት ዝተኻየድሉ ድፍዓት ህይወታዊ ብዙሕነት ከምኡውን ጥንታዊ ኣድባራት ከም ዘሎ ብምግላጽ እዚ ብዝግባእ ምስ ዝዕቀብ ኣብ መጻኢ ዓብ ቁጠባዊ ረብሓ ክርከቦ ከም ዝከኣል ኣብሪሁም ብትካኣል ቦ ኢንዱስትሪ ዝፍለጥ ጽላት ቱሪዝም ንበጻሕቲ ድልው ቅድሚ ምዃኑ ክስርሑ ዝግብኦም ሓያሎ ነገራት ከም ዘለዉ ጠቒሱ ድማ ቅድሚ ዝኣገረ ሕብረተሰብ ነቲ ኣብ ከባቢኡ ዝርከብ ጸጋታት ብዕምቆት ክፈልጥ ክሕሉን ክከናኸንን ከምኡውን ንበጻሕቲ ምልላይ ካብቲ ቀንዲ ቆላሕታ ዘድልዮም ምዃኑ ገሊጹ ኣብ ዞባ ዓንሰባ ብዝግባእ ዘይተለለየ ብዙሕ ጥንታዊ ኣሰራትን ታሪኻዊ ቦታታትን ከም ዘለዎ ዝጠቐሰ ኣቶ ፍስሓ ብፍላጥን ብዘይፍላጥን ዝወርድ ዘሎ ሃስያን ንምውጋድ ንቕሓት ሕብረተሰብ ኣብ ምብራኽ ዘተኩራ ኣስተምህሮታት መሰረታዊ ስለ ዝኾነ ብሰፊሑ ክስርሓሉ ምዃኑ ኣፍሊጡ ኣብ ከተማ ከረን ዝርከብ ጥንታዊ ህንጻታት ኣብ ዓለማዊ ውርሻ ንምምዝጋቡ ምስ ኩሎም መሻርክቲ ኣካላት ብውህደት ይስራሕ ከም ዘሎ ብምጥቃስ ኣብ ቀጻሊ እውን ካልኦት ጸጋታት ኣብ ምልላይ ክዕየ ምዃኑ ሓቢሩ ኣቶ ፍስሓ ኣብ መወዳእታ ጽላት ቱሪዝም ንምትብባዕን ንምምዕባልን ከም ህዝቢ ኣብ ከባቢና ዝርከቡ ጸጋታት ናይ ምብጻሕ ባህሊ ዘቤታዊ ዑደት ከነስረጥ ከም ዝግባእ ብምዝኽኻር ብትኩርነት ክስርሓሉ ከም ዘድሊ ተላብዩ ኣብ ንጹብ ዓዲ ቀይሕ ብሚኒስትሪ ትምህርቲ ዝተወደበ ስልጠና ብ15 ጥሪ ንመምሃራን መዋዕለ ህጻናት ተዋሂቡ ቀንዲ ዕላማ ናይዚ ኣብቲ ንኡስ ዞባ ብዓይነቱ ናይ ፈለማ ዝኾነ ስልጠና ኣብ ኣገባብ ኣተሓሓዛ ኣተኣላልያን ምክትታልን ህጻናት ዘተኮረ ከም ዝኾነ ሓላፊ ቤት ጽሕፈት ሚኒስትሪ ትምህርቲ ኣብ ንኡስ ዞባ ዓዲ ቀይሕ መምህር በየነ ተስፋይ ገሊጹ ህፃን ብሰናይ ስነ ምግባር ምስ ዝኽስኮስዩ ራእይ ሕብረተሰብን ሃገርን ዘስምር ዝበለ መምህር በየነ ኣብ መዋዕለ ህጻናት ዝነጥፋ መምሃራን ነዝተገንዚበን ክዓያ ተላብዩ ኣብቲ ስልጠና ዝተሳተፉ መምሃራን መዋዕለ ህጻናት መሶብና ስኒት ማእሎያ ተኾንዳዕን ኣውህነን ናይ ምልውዋጥ ተመክሮ መደቡን ከም ዘካይዳ ወኪል ኤረና ሓቢራ ኣብ መወዳእታ ተሳተፍቲ ተመሳሳሊ ስልጠናታት ክድፈኣሉ ተላብየን خبركم تعذبت السعب أهجر زيناي دنمارك بتأزاز منجست مالية أبتا معرابويت أفريقاويت هاجر أو فيراتو صنحت سراويتا كتسحب جميرة
التجرام سراويت بزي أفلطون فقادون عسكرو كم تنحز زخصصة من قسمالي بهتوز كوت أبز حلفة قربة معلتات مئزازو يذكر التجرام وحيلي أب مكلاس شبرا زخونة فرا كم زي ترخبون من قسمالي أب مجلس يحبير له مالي مس فرنسا أنا حد دبلوماسي وتهدرون كتابون زمناتات كم زبتغت أب سالس تزيه بوقع مجلس أيرسان كم أكل نايت سجوم تدمه هلا وسراويت فرنسا أب مريتا كبكع إمباستاتن كالوت كالاتن فرنسانون كعدس أو كم زو سنة حبير الله أتي كاب كلتشن عسر توافيرو زلو بفرنسا زمرح قدامه حالي كنتات مالي كم مقدار حليفو زمتو فايدة خمزة له حزبنا يتهاجر زجلز يقول امبر 53 كابتو مالي او وفيراتهم زلا ابالات سراويتها بمتقعتي زخسرت فرنسا كابتي زوبان مسحاب كم زيت هو خيات حبر زلا اب زوبا معرا افريقا زكاير زلو قداماوي وتهدراو متتاو نقدامو مغزات بايتا زطاطح مخانيو ناي قربات عزبتي زتاوسو منجست سوريا بزي فقادو أب هاجرو عسكرو زلو سرايت أمريكا بقولتف كوت تمال إسران شوعتن طريق داقيمو طويعو أتيه منجستي نزيت عويت الزغربة أمريكا تسقات الندادين من مزواز أب سمينوا كفال سوريا هلاوان معباي تسرح كم زله أب زقلت ألو زلو أوانيو هلاو سرايت أمريكا نلو نتن قزاتاوي حدنتن هاجرو زتحس مخانيو منجست سوريا رديو كان شبراوያን ደገፍ እና ገበረት ነተ ኣብ ሃገሩ ተፈጢሩ ዘሎ ጸጥታውን ወተሃደራውን ቅልውላው ተጋድሎ ከም ዘላ መንግስቲ ሶርያ ከይስሎ ኣብ ሶርያ ዝግበር ዘሎ ግዳማዊ ምትእታው ኣብ ምጭጫሕ ሽበራውያን ዓብ ተራ ከም ዘለዎ ኣቐዲሙን ክግለጽ ንሕዩ ኣሜሪካ ሰራዊታ ካብ ሶርያ ከም ሰሓበት እኳ እንተሓበረት ኣብቲ ብነዳዲ ሃብታም ዝኾነ ሰሜናዊ ሸነኽ ሶርያ ህላዋ ተስፍሕ ከም ዘላ ናይ ቀረባ ተዓዘብቲ ይጠቕሱ ቀንዲ ዕላማ ናይቲ ኣሜሪካ ኣብ ማእከላይ ምብራቕ ብሓፈሻ ሶርያን ኢራቅን ድማ ብፍላይ ተካይዶ ዘላ ወተሃደራዊ ወፍሪ ጸጋታት ነዳዲ ንምግሓጥ ምዃኑ ምስ ዞባ ቅርበት ዘሎም ወገናት ይዛረቡ ኣሜሪካ ካብ 2003 ኣብ ኢራቅ ኣብ ተካይዶ ዘላ ወፍሪ ልዕሊ 3.4 ትሪልዮን ዶላር ዝግመት ነዳዲ ከም ዝመዝመዘት ጸብጻባት የረዱ ኣብ ሰፊሕ ክፋላት ማዳጋስካር ሞዛምቢክን ማላዊን ብዝተኸስተ ህበብላዊ ማዕበል ኣና ዝወረደ ሰብኣዊ ክሳራታት ከም ዝወሰኸ ተገሊጹ በቲ ተፈጥራዊ ሓደጋ ብጠቕላላ 77 ሰባት ከም ዝሞቱ ዝገለጹ ጸብጻባት 48 ካብኣቶም ኣብ ማዳጋስካር 18 ኣብ ሞዛምቢክ 11 ድማ ኣብ ማላዊ ምዃኖም ኣረዲዮም ዛጊት ቁጥሮም ዘይተፈልጠ ሓያሎ ካልኦት ዳሃዮም ጠፊኡ ብምህላው ድማ እቲ ኣሃዝ መሊሱ ክውስኽ ከም ዝኽእል እቶም ጸብጻባት ኣሚቶም ኣለዉ ብሰንኪ ሓደጋ ኣብ ታሕቲ ቅርጺ ብሓፈሻ ኣብ ልዕሊ ኣባይቲ ድማ ብፍላይ ከቢድ ዕንወት ብምውራዱ ሚልዮናት ሰባት በኣሉታት ተጸልዮም ከም ዘለዎ ተፈሊጡሎ ሰለስተ ሃገራት ብሰንኪ ሓደጋ ህጹጽ ናይ እዋን ሓደጋ ድንጋጌ ከም ዝኣወጃዩ ዝቃልሐ ዘሎ እዚ ከምዚ ኢሉ እንከሎ ህበብላዊ ማዕበል ኣና ናብ ዚምባብዌ ገጹ የምራሕ ብምህላው ኩለ መዳዊ ክሳራታት ክብል ተኽእሎ ከም ዘሎ ተገሊጹ ኣሜሪካ ኣብ ምብራቕ ኤውሮጳ ተካይዶ ዘላ ተኽተኺ ወተሃደራዊ ንጥፈታት ምስ ዘይተቋርጾ ኣብ ላቲን ኣሜሪካ መደበራት ሓይሊ ባሕሪ ክድኩን ከም እትኽእል ሩስያ ጠንቂቓ ሩስያ ኣንጻር ንዝቐንዐ ንጥፈታት ኣሜሪካ ተመጣጣኒ መልሰ ግብሪ ከም እትህበሉ ብምጥቃስ ኣብቲ ዞባ ትገብሮ ዘላ ወተሃደራዊ መናውራታት ከተቋርጾ ጽውዕ ኣላ ከም ኣካል ናይቲ ኪዳን ሰሜን ኣትላንቲክ ማለት ኔቶ ኣብ ምብራቕ ኤውሮጳ ዘካይዶ ዘሎ ንጥፈታት ኣሜሪካ ናብ ዩክሬን ኣስታት 9,000 ወተሃደራት ክትልእኽ ምዃና ኣብ ሳልስተ እዚ ምሕባራ ይዝከር ኣሜሪካ ብሪጣንያን ካልኦት ሃገራት ምዕራብን ንዩክሬን ገዚፍ ኣጽዋር እናዓጠቓ ነተፈጢሩ ዘሎ ኩነታት ካልእ ኣንፈት የተሕዝኦ ምህላውን ናይ ቀረባ ተዓዘብቲ ይጠቕሱ እቲ ኩነታት ናብ ወተሃደራዊ ረጽሚ ከየምርሕም ንምዕባለታት ምብራቕ ኤውሮጳ ብቐረባ ዝከታተሉ ወገናት ዝእምቱ ቀንዲ ዕላማ ናይዚ ኣብ ምብራቕ ኤውሮጳ ዝካየድ ዘሎ ወተሃደራዊ ንጥፈታት ንሩስያ ኣብ ከበባ ንምእታው ምዃኑ ዝጠቐሱ ተንተንቲ ንጸጥታ ናይቲ ዞባ ኣብ ከቢድ ቅልውላው ከይሸሙ ስጋቶም ይገልጹ ب25 ጥሪ ክልተ ፈተነታት ክሩዝ ሚሳይል ዘካየደት ሰሜን ኮርያ ትማል 27 ጥሪውን ባሊስቲክ ሚሳይል ከም ዝፈተነት ይግለጽ ኣሎ እዚ ሓድሽ ፈተነ ኣብ ከባቢ ማያት ጃፓን ከም ዝወደቐ ሰብ መዚ ጸጥታ ደቡብ ኮርያን ጃፓንን ሓቢሮም ሰሜን ኮርያ ብዛዕባ እዚ ሓድሽ ፈተነ ዝሃበቶ ሓበሬታ እኳ እንተዘየለ ወተሃደራዊ ዓቕማን ብምድንፋዕ ዝጀመረቶ ፈተነታት ሚሳይል ክትቅጽሎ ምዃናት ክትገልጽ ጸኒሓ ብመሰረት ጸብጻባት ሰሜን ኮርያ ኣብዚ ወርሒ ዝጥራይ ክልተ ልዕሊ ፍጥነት ድምፂ ዝውንጨፍ ዝርከቦ 6 ፈተነታት ሚሳይል ኣካይዳላ እዚ ተደጋጋሚ ፈተነታት ኣብ ልዕሊ ኣሜሪካን ኣብ ኤስያ ዝርከባ መሻርክታን ጸቕጢ ፈጢሩ ከም ዘሎ ናይ ቀረባ ተዓዘብቲ ይሕብሩ
أب موداتا تمالي 27 ጥሪ ኣብ ደሴታዊት ሃገር ቶንጋ 6.2 ሬክተር ዝተዓቀነ ሓደጋ ምንቅጥቃጥ ምድሪ ተኸሲቱ እቲ ኣብ 14 ኪሎ ሜትር ማዓሙቕ ማያት ዝተኸስተ ተፈጥሮኣዊ ሓደጋ ኣቐዲሙ ኣብታ ሃገር ብዝተኸስተ እሳተ ጎመራ ንዝወረደ ዕንወት ከጋዶ ከም ዝኽእል እዩ ዝግለጽ ዘሎ ኣብ ዝሓለፈ ቅንያት ኣብታ ደሴታዊት ሃገር ብዘጋጠመ ናይ ትሕተ ባሕሪ እሳተ ጎመራን ንሱ ዘስዓቦ ሓደጋ ሱናሚን ከቢድ ዕንወት ከም ዝወረደ ጸብጻባት ይሕብሩ ብሰንኪቲ ሓደጋ ልዕሊ 80 ካብ ህዝቢ ናይቲ ሃገር ባሉታ ከም እተጸልዎ ዝተቐስቶም ጸብጻባት ሓያሎ ሃገራት ግዳያት ንምርዳእ ዝውዕል ሰብኣዊ ረድኤት ይልእኻ ምህላውን የረድኡ ቶንጋ ኣብ ደቡባዊ ምዕራብ ሰላማዊ ውቅያኖስ እትርከብ ንእሽቶይ ደሴታዊት ሃገር እያ ዜና ንምዛም ኣርእስታቱ ከዘኻረኩም ላዕለዋይ ልኡኽ ጉጅለ ሕብራት ሃገራት ምስ ላዕለዎት ሰብ መዚ ኤርትራ ርክባት ኣካይዱ ነበርቲ ዞባ ማእከል ዝተዋደደሎም ፕሮጀክታት ማይ ብውሕሉል ኣገባብ ክጥቀምሉ መዛኸሪ ቀሪቡ ኣብ ዞባ ጋሽ ባርካ ትግባረ መደባት ማሕበራዊ ድሕነት ተገምጊሙ ዴንማርክ ኣብ ማልያ ዋፊራቱ ንጸንሐ ሰራዊታ ክትስሕቦ ከም ዝጀመረ ተገሊጹ መንግስቲ ሶርያ ኣብ ሃገሩ ዓስኪሩ ዘሎ ሰራዊት ኣሜሪካ ብቁልጡፍ ክወፅእ ደጊሙ ፀዊዑ ኣብ ሃገራት ዞባ ደቡብ ኣፍሪቃ ብዝተኸስተ ህበብላዊ ማዕበል ዝወረደ ሰብኣዊ ክሳርታት ከም ዝወሰኸ ተሓቢሩ ዝኸበርኩም ተዓዘብቲ ዜና ኣብዚ ፍጸም ብሩኽ መዓልቲ